ብስም አባቦናን ወልድ ተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ቀዳማይ ንባብ ካብ ካልኣይ መጽሓፈ ነገሥት ካብ ምዕራፍ 17 ካብ ፍቕዲ 5 ውድቀት ሰማርያ። ሽዑ እቲ ንጉስ ኣሶር ንብዘላ እታ ሃገር ወረራ ናብ ሰማርያ ደይቡ ድማ 3 ዓመት ከበባ። ንሆሴ ኣብታ 9 ዓመቱ እቲ ንጉስ ኣሶር ንሰማርያ ሓዛ ንእስራኤል ድማ ማሪኹ ናብ ኣሶር ወሰዶም ንገሊኦም ኣብ ሓላህ ንገሊኦም ኣብ ሓቦር ንገሊኦም ኣብ ጥቓሩባ ጎዛን ንገሊኦም ድማ ኣብ ከተማታት ሜዶናውያን ኣቐመጦም። እቲ ዝኾነ ከዓ ደቂ እስራኤል ነቲ ካብ ባርነት ፈርዖን ንጉስ ግብፂ ካብ ምድሪ ግብፂ ሓራ ዘውፅኦም እግዚኣብሔር ኣምላኾም ስለ ዝበደሉን ንኻልኦት ኣማልኽቲ እውን ስለ ዘምለኹን እዩ። ከምኡ ውን ብልማድ ናይቶም እግዚኣብሔር ካብ ቅድሞኦም ዝሰጎጎም ህዝብታት በቲ ንነገስታት እስራኤል ዘእተውዎ ክፉእ ልማድን ከዱ። እግዚኣብሔር ግና ንእስራኤልን ንይሁዳን ብኩሎም ነቢያትን ብኩሎም ራእያትን ገይሩ ካብ ክፉእ መገድኹም ተመለሱ ከምቲ ነቦታትኩም ዝኣዘዝክዎም ብባሮተይ ነቢያት ገይረ ድማ ዝሰለድኩሎም ኩሉ ሕጊ ትእዛዛተይን ሕግታተይን ሓልዉ ኢሉ ኣጠንቂቕዎም ነበረ። ንሳቶም ግና ኣይሰምዑን ከምቶም ብእግዚኣብሔር ኣምላኾም ዘይኣመኑ ኣቦታቶም ድማ ክሳዶም ኣትረሩ። ንሕግታቱን ነቲ ምስቲ ምስ ኣቦታቶም ዝኣተዎ ኺዳንን ነቲ ዝሃቦም መጠንቀቕታን ንዓቕዎ። ደድሕሪ ኸንቱ ዝኾነ ጣዖታትን ብምስማዖም ገዛ ርእሶም ከንቱ ኾኑ። ደድሕሪ እቶም እግዚኣብሔር ከማቶም ከይገብሩ ዝኣዘዞም ኣብ ዙርያኦም ዝነብሩ ህዝብታት ድማ ሰዓቡ። ንኹሉ ትእዛዛት እግዚኣብሔር ኣምላኾም ሓዲጎም ከዓ ዝፈስስ ምስልታት ክልተ መራኹት ገበሩ ሓወልቲ ኣሽራን እውን ገበሩ። ንኹሎም ኳኽብቲ ሰማይ ድማ ሰገዱሎም ንጣዖት በዓል እውን ኣገልገልዎ። ንወዳቶምን ንዋለዶምን ከዓ ብሓዊ የስውእዎም ነበሩ። ዛዕጎል የውድቑን የማርቱን ድማ ነበሩ። ኣብ ቅድሚ እግዚኣብሔር ክፉእ ንምግባር ርእሶም ሸጡ ንእግዚኣብሔር ከዓ ኣቆጥዕዎ። ሽዑ ከዓ እግዚኣብሔር ብእስራኤል ኣዝዩ ተቆጥዐ ካብ ቅድሚኡ ድማ ኣርሓቖም ነገድ ይሁዳ ጥራይ በይና ተረፈት። ካብ መዝሙር 60 እግዚኣብሔር ከድሕነካ ዝግበር ጸሎት። ኦ ኣምላኽ ደርበኻና ፋሓበልካና ኰረኻ ሕጂ ግና ተመለሰና ንምድሪ ቐጥቀጥ ከም እትብል ገበርካያ ተርቲርካ ኸዓ ኸፈትካያ ትናወፅ ከዓ ስለ ዘላ ጨዳዳ ጸግን ንእግዚኣብሔር ኦ ኣምላኽ ንህዝብኻ ጭንቀት ኣርኣኻና ንሕና ኸዓ ከምዚ ኸሰኸርና ክተንከልከል በልና ካብ ፍላፃ ጸላይ ምንቲ ክድሕኑ ነቶም ዝፈርሁኻ ሰንደቕ ዕላማ ሃብካዮም እቶም ንስኻ ተፍቅሮም ህዝቢ ምእንቲ ክድሕኑ ጸሎትና ሰሚዕካ ብሓይልኻ ኣድሕነና። ኦ ኣምላኽ ኣብ መቕደሱ ኮይኑ ከምዝ በለ ኣነ ክስዕር እየ እሞ ንህዝበይ ከዓ ንለስ ስኩት ከምስሖ እየ ንሰኬም ድማ ክመቕሎ እየ። ግልዓድ ናተይ እዩ፣ ሙናሴ ኸዓ ናተይ እዩ፣ ኤፍሬም ቁራዕ ርእሰይ እዩ፣ ይሁዳ ዘንጊ መንግስተይ እዩ፣ ሞኣብ እግረይ ዝሓፅበሉ ገበራ እዩ። ናተይ ከም ዝኾነ ምእንቲ ኸርኢ ኸዓ ኣብ ኤዶም ሳእነይ እድርቢ ብዓወት ከዓ ኣብ ልዕሊ ፍልስጥኤም እፍክር። ወኣምላኽ ናብታ ዕርድቲ ኸተማስ መንኮም መወሰደኒ ናብ ኤዶም ከ መንኮም ምመራሓኒ። ወኣምላኽ ካንዶ ደርቢኻና ኢኻ ምስ ሰራዊትናኸ ካንዶ ኣይትወፅእን ኢኻ። ረድኤት ሰብ ከንቱ እዩ፣ ስለዚ ባዕልኻ ካብ ተጸራሪ ርድኣና። ብሓይሊ ኣምላኽ ንስዕር፣ ንሱ ንተጸራርትና ክድምስሶም እዩ። ናይ ሎም ወንጌል ካብ ወንጌል ማቴዎስ ካብ ምዕራፍ 7 ካብ ፍቕዲ 1 ብዝፈረድኩምዎ ፍርዲ ክፍረደኩም ብዝሰፈርኩምዎ መስፈር ክስፈረኩም እዩ እሞ ከይፍረደኩም ኣይትፍረዱ። ኣብ ዓይንኻ ዘሎ ሰርወ ዘይስተውዓልካስ ንምንታይ ኣብ ዓይኒ ሓውኻ ዘሎ በሰር እትርኢ? ኣብ ዓይንኻ ሰርወ ከሎስ ከመይ ጌርካ ንሓውኻ ካብ ዓይንኻ በሰር ከውፃኣልካ ሕደገኒ ትብሎ? ኣታ ግብዝ፣ ቅድም ካብ ዓይንኻ ሰርወ ኣውፅእ፣ ብድሕሪኡ ካብ ዓይኒ ሓውኻ በሰር ንምውፃእ ኣፀቢቕካ ክትርኢ ኢኻ። እዚ ወንጌል ጎይታና እዩ። ብሓቂ ፍቁራት ኣሕዋተይን ሓተይን ዝናይ ሎም ወንጌል ናብቲ ወትሩ ልምድና ዝኾነ ድኻምነት ናብኡ ይመፅእ። እስኻ እንታይ እዩ
ናይ ሓውኻ ናይ ሓፍትኻ ናይ መርዓትካ ናይ በዓል ኪዳንኪ ናይ ደቅኻ ናይ ደቅና ኮታ ናይ መሳርሕትና ናይ ኩሉ ዝኾነ ካልእ ሰብ ድኻምነት ክንርኢ ቀሊል እዩ ናብ ውሽጥና ጥራይና ኣቲና ድኻምነትና ንኸይንርኢ ዝፅግመና ስለዚቲ ወንጌል እንታይ ሓተና ኣብ ዓይንኻ ዘሎ መጀመርያ ሰርወ ርአ ንዓይ ኣብ ዓይነይ ዘሎ ሰርወ ወይ ከዓ ጉንዲ ክርኢ እሞ ንዕኡ መጀመርያ ክፈትሕ ይሓተ ነቲ ወንጌል ንዓኻ ፍቅር ሓወዮም ከምኡ ሓተካ ነት ናይ ዓይንኻ ናይ ገዛ ርእስኻ ንዓኸ እውን ፍቅርቲ ሓፍተይ ነቲ ናይ ዓይንኺ ናይ ገዛ ርእስኺ ድኽመት ንክትርኢ ይሓተኪ ከመይ ኣብ ዓለም ሕዳሴ እቲ ክርስትና ብዛዕባ ሕዳሴ ብዛዕባ ለውጢ ብዛዕባ ንስሓ እዩ ተነስሑ ተመለሱ ተሓደሱ ተቐደሱ እዩ ብዛዕባ ሕዳሴ ቅዳሴ ለውጢ ክንሓስብ ከሎና ንካልኦት ሰባት ንክሕደሱ ክንደፍኦም ክንጉንፆም ኣይንኽእልን ንርእስና ኢና መጀመርያ እቲ ሕዳሴ ክንቀበሎ ዘሎና ኣነ ካብቲ ትማሊ ዝነበርክዎ ኩነት ዝሓሽኩ ክኸውን ብዝበለፀ ናብ ክርስቶስ ጎይታይ ክቐርብ ብዝበለፀ ክኽተለካ ብዝቐረበ ክኽተለካ ብዝዓመቐ ክፍቅረካ ጎይታይ ክንብል ነፍሶ ከፍና ናይ ገዛ ርእስና ምዕባለ ሕዳሴ ለውጢ ቅድስና ፍቁራት ኣሕዋተይን ሓተይን እንተደኣ ጌርና ንሱ ንርእሱ ነቲ ናይ ሓባር ሕዳሴ የምፆ ከመይ ኣነ እንተደኣ ኣብቲ ሕዳሴ ኣለኹ ሓወይ እውን እንተደኣ ከምኡ ኣብቲ ሕዳሴኻ ኣሎኻ ተፀሚድካ ኣሎኻ ንስኹም ፍቅርቲ ሓፍተይ ኣብቲ ናትኪ ሕዳሴ ተፀሚድኪ እንተደኣ ኣለኺ ናይ ኩላትና ውህሉል ሕዳሴ ማኣድና ሕዳሴ ይረክብ በዚ እዩ ቤተ ክርስትያን እትሕደስ በዚ እዩ ማሕበረሰብ ዝሕደስ በዚ እዩ ሃገራት ዝሕደሳ በዚ እዩ ከ ዓለም በምሉኡ ዝሕደስ ምእንቲ እዚ ንሓውና ንሓፍትና ንሕና ተለውጢ ከምፁ ንስኻ ሕማቕኻ ንስኻ ድኹምኻ ንስኻ ሓጥእኻ ኢልና ክንፈርዶም ኣይንኽእልን ንሱ እንታይ የምፅእ ጎነፅ የምፅእ ባእሲ የምፅእ ፅልኢ የምፅእ ቅርሕንቲ የምፅእ ፍቁር ሓወይን ሓፍተይን ምእንቲ እዚ ንሕና ስራሕና ክኸውን ዘሎ ከምዚ ወንጌል ዝሓተና ዘሎ ነቲ ኣብ ዓይንና ዘለዎ ጉንዲ ወይኒ ጉንዲ ሰርወ ከነውፅእ እዩ ናይ ገዛ ርእስና ሕዳሴን ለውጥን ክንሓስብ እዩ ንርእስና እውን ክንፈርዳ የብልናን ፍቁር ሓወይን ሓፍተይን ኣይትረስዕ ከመይ ንሕና እውን ናይ ገዛ ርእስና ጥሪት ኣይኮናን ንሕና እውን ናይ ኣምላኽ ጥሪት ኢና ነፍሶ ከፍና ምእንቲ እዚ ኣምላኽ እንታይ ይብለና ኣሎ ንርእስና እውን ከይንፈርድ ንሓውና እውን ከይንፈርድ ኣይትፍረድ ንበሃል ኣሎና ንፈርድ ማእስዩ ኣብ መጨረሻ መዛዘሚ ናይ ሰብ ሂወት ከጋጥም እንከሎ እዩ ናይ ሰብ ሂወት ከጋጥም እንከሎ ከዓ ኣምላኽ ጥራይ እዩ ዝፈልጦ ምእንቲ እዚ ክፈርድ ዝኽእል ኣምላኽ ጥራይ እዩ ፍቁር ሓወይን ሓፍተይን ከመይ ነፍሶ ከፍና ኣብ እርጋና እውን ከይተረፈ ሕዳሴ ክንገብር ናብ ኣምላኽ ክንምለስ ለውጢ ክንገብር ዕድልን ተስፋን ኣሎና ተስፋ ዘይብሉ ኩነታት የልቦን ፍቁር ሓወይን ሓፍተይን ኣብ መጨረሻ እውን ናብ ኣምላኽ ክንምለስ ንኽእል ከምቲ ከታሪ ዝነበረ ኣብቲ መስቀል ምስ ጎይታና ዝተሰቕለ ናብ ክርስቶስ ዝተመልሰ ኣብ መስቀል እንከሎ ምእንቲ እዚ ክንፈርድ ኣይንኽእልን ጥራይ እንታይ ክንብል ንኽእል ነፍሰ ከፍና መወዳእታና ክፀብቐልና ክንፅሊ ንኽእል ኣጎይታ መወዳእታና ፀብቐልና ኢልና ናይ ገዛ ርእስና ክንሓስብን ክንፅሊ ንኽእል ስለዚ ኣብዚ እቲ ብዓይንና ዘሎ ምፍራድ ክንገድፎ ንሓውና ድኽመት ምምዝማዝ ክንገድፎ ንሓውና ምፅላም ንሓፍትና ምፅላም ክንገድፎ ነቲ ናይ ኩነት ናይ ገዛ ርእስና ርኢና ድኻምነትና ርኢና ኣነ ድኹም ሓወይ እውን ከማይ ድኹም ኣነ ጎደሎ ሓፍተይ እውን ከማይ ጎደሎ ምዃና ክርዳእና ናብቲ ናይ ገዛ ርእስና ሕዳሴ ክንመፅእ ንርእስና እውን ብኹነኒ ከይንርያ ብፍርዲ ከይንርያ እንታይ ዳ በቲ ኣምላኽ ንዓይ ዝርእየኒ ብርሕርሓይ እዩ ዝርእየኒ ንዓይ ምእንቲ እዚ በቲ ናይ ዓይኒ ኣምላኽ ንርእሰይ ርአ እውን ክርሕርሓላ ንሓወይ ክርሕርሓሉ ንሓፍተይ ክርሕርሓላ በዚ ምክንያት እዚ ብርሕርሐ ብትዕግስቲ ነቲ መስርሕ ቅዳሴ ነቲ መስርሕ ሕዳሴ ፍቁራት ኣሕዋተይን ሓተይን ብፀሎትን ብፃዕርን ክንሳተፎ ፀሎትናን ፃዕርናን ኣይነቋርፅ ስብሃትን ኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂን ንወትሩን ንዘለኣለም ኣለምን ኣሜን